ኩላትኩም ከመይ ቀኒኹም? ደሓን ዶ ቀኒኹም? ካብ ዝሓለፈ ረቡዕ ክሳዕ ሕጂ ሰንበት እኳ ተራኺብና ኣለና። እታ ናይ ረቡዕ ከኣ ፍልይ ዝበለት እያ። ናይ ፍሉያት ከኣ እዚኣ። እግዚኣብሔር ይመስገን። ስለዚ ኣምላኽ እዛ መዓልቲ እዚኣ መሊሱ ኣብ ዕድሜና ስለ ዝወሰኸና፣ ናይ በረኸት መዓልቲ ስለ ዝሃበና፣ ኩሉ ክብሪ ንዕኡ ይኹን። ፎር ጋራንት ንወስዶ ኣይኮነን፣ እግዚኣብሔር እዩ ዘንብረና ዘሎ። ባዕልና ኣይንነብርን ኢና፣ ኣምላኽ እዩ ዘንብረና ዘሎ። ኣሜን። ክብሪ ኩሉ ንዕኡ ይኹን፣ ነቲ ዘንብረና ዘሎ። ኣሜን። ኣብ ዝሓለፈ ሆምወርክ ሂበኩም ነይረ፣ ሆፕፉሊ ሰሪሕኩሞ መጺእኩም ክትኮኑ ተስፋ ይገብር። ኣብ መወዳእታ ብዛዕባኡ ክንዛረብ ኢና። መጀመርያ ግና እቲ ንቕጽሎ ዘለና ናይ ግብረ ሃዋርያት መልእኽቲ፣ ሉቃስ ዝጸሓፎ ጸብጻብ ናይ ሃዋርያት በብሓደ ንሪኦ ኣሎና። ካልኣይ ምዕራፍ ጥቕሲ 14ን 15ን ኢና በጺሕና ዘለና። ንዓኣ ምስ በልና፣ ዳሕራይ ኣብቲ መወዳእታ ቁሩብ ደቓይቕ ብዛዕባ እታ ኣርእስቲ ክንዘራረብ ኢና። ሰይጣን ኣበይ እዩ ዘሎ ዝብል ሕቶ ኢና ሓቲትና ከድና። ገለ ረኺብኩሞ ትኾኑ፣ ወይ ጭርኡ ሪኢኹም፣ ወይ ገለ ቀርኑ ገለ ሪኢኹም ትኾኑ እንደ ኣበይ ከም ዘሎ። ብዛዕባኡ ኣብ መወዳእታ ክንዘራረብ ኢና ማለት እዩ። ሕጂ ግና ኣብቲ በጺሕናዮ ዘለና ኣብ ግብረ ሃዋርያት ምዕራፍ 2፣ 14ን 15ን መንፈስ ቅዱስ ምስ ወረደ፣ ሕጂ ጴጥሮስ ዝሃቦ ምላሽ፣ ነቲ ዝመጸ ክሲ ዝሃቦ ምላሽ እሞ፣ ካብቲ ምላሽ ተበጊሱ ኸኣ ከመይ እንታይ እንታይ ከም ዝበለ፣ ሎሚ ክሳዕቲ ዝኸኣልናዮ ክንከይድ ኢና። ከምኡ እናበልና ኸኣ ኣብ ዝመጽእ ድማ ክንቅጽሎ ኢና። ብሓባር ከነንብቦ ኢና። ካብ ጥቕሲ 14 ጥቕሲ 15 ዘሎ ካልኣይ ምዕራፍ ግብረ ሃዋርያት። ከምዚ ይብል፣ ሽዑ ጴጥሮስ ምስቶም 11 ተንሲኡ፣ ድምጹ ዓው ኣቢሉ ተዛረቦም፣ ከምዚ ኢሉ፣ ኣቱም ሰብ ይሁዳን ኣብ የሩሳሌም እትነብሩ ኩልኻትኩምን፣ እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ። ንመዓልቲ ሳልሰይቲ ሰዓት እያ እሞ፣ ከምዚ ንኣኻትኩም ዝመስለኩም ዘሎ፣ እዚኣቶም ስኹራት ኣይኮኑን ዝብል ጥቕሲ ኢና ክንርኢ ማለት እዩ። ኣብዚ ከም እንሪኦ ሃዋርያ ጴጥሮስ ጎይታናን መድሓኒናን የሱስ ክርስቶስ ኣብ ምድሪ ክመላለስ ከሎ፣ ኣብ ማእከልቶም 12 ደቂ መዛሙርቲ መራሕን ኣፈኛን ከም ዝነበረ ካብቲ ዛንታ ናይ ሃዋርያት ክንግንዘቦ ንኽእል ኢና። ካብ መጀመርያ ኣትሒዙ ጴጥሮስ ክጽዋዕ ከሎ ንመሪሕነት ከም ተጸውዐ፣ ኣብ ልዕሊ እቶም ምስኡ ዝነበሩ 12 ደቂ መዛሙርቲ ኣብ ልዕሊኦም መራሒ ከም ዝነበረ ኢና ንርኢ። ሃዋርያ ጴጥሮስ ካብታ ንጎይታ ዝሰዓበላ ግዜ ኣትሒዙ ቀዳማይ መራሕን ተዛራብን ከም ዝነበረ፣ ኣብቲ ብቕደም ተኸተል ስም ዝርዝር እውን ክጽዋዕ ከሎ ናይ ሃዋርያት መጀመርያ ዝጽዋዕ ሃዋርያ ጴጥሮስ ኮይኑ ኢና ንረኽቦ። ስለዚ ሃዋርያ ጴጥሮስ ኣብ ማእከል እቶም 12 ጽዉዓት ደቂ መዛሙርቲ መራሒ ከም ዝነበረ፣ ካብ መጀመርያ ኣትሒዙ ጎይታ ክጽውዖ ከሎ ኣብ ማእከሎም መራሒ ክኸውን ከም ዝጸውዖ ንርኢ። ኣብ መጀመርያ ምዕራፍ 1 ግብረ ሃዋርያት ከነንብብ ከለና፣ ጎይታ የሱስ ኣብ ከረን ደብረ ዘይቲ ተራኺብዎም፣ ተላቢዎም፣ ሓደራ ሂብዎም፣ ካብ የሩሳሌም ከይወጹ ነጊርዎም፣ ኣብ የሩሳሌም ኮይኖም ነቲ ሓይሊ መንፈስ ቅዱስ ክሳዕ ዝግለጽ ክጸንሑ ከም ዘለዎም ምስ ተዛረቦም፣ ኣብታ ዝጸንሑላ ቦታ እውን እናጸለዩ ከለዉ፣ እናተጸባበዩ ከለዉ፣ ኣብ መንጎ መንፈስ ቅዱስ ደሪኽዎ፣ ሃዋርያ ጴጥሮስ ብድድ ኢሉ፣ "ኣቱም ኣሕዋተይ፣ ስምዑኒ። ንሕና ክንጽዋዕ ከለና 12 ኢና ተጸዊዕና ኔርና። ብፍቓዱ ግና ይሁዳ እታ ቦታ ሓዲግዋ ኸይዱ። እታ ቦታ ክትትካእ ኣለዋ" ኢሉ መራሒ ኮይኑ መሪሑ ከም እተዛረበ እሞ፣ እታ ቦታ ናይ ይሁዳ ኸኣ ብማትያስ ከም ዝተክእዋ ርኢና ኣለና ማለት እዩ። ስለዚ ጴጥሮስ ኣብ ማእከል እቶም 12 ቀዳማይን መራሕን ከም ዝነበረ ቃል ኣምላኽ ይነግረና። ኣብ ወንጌል ማቴዎስ ምዕራፍ 10 ጥቕሲ 2 እንተርኢና፣ መጀመርያ ቅድሚ እቶም 12 ሃዋርያ ጴጥሮስ ክስመ ከሎ፣ ክጽዋዕ ከሎ ንርኢ። ኣብ ማርቆስ ምዕራፍ 3 ጥቕሲ 16 ክሳዕ 19 ከኣ ጴጥሮስ ኣውራን መራሕን ኣብ መንጎ እቶም 12 ከም ዝኾነ ይነግረና። ኣብ ሉቃስ ምዕራፍ 6 ጥቕሲ 14 እውን ከምኡ ይነግረና። ኣብዚ ሕጂ ነንብቦ፣ ክነግረኩም ጸናሕኩ ቀዳማይ ምዕራፍ ግብረ ሃዋርያት ከኣ ኣብ ጥቕሲ 13 ሃዋርያ ጴጥሮስ መራሒ ኮይኑ ኣብ መንጎ እቶም 120 ተኣኪቦም ዝነበሩ ብድድ ኢሉ ከም ተዛረበ እሞ ከም ዝመርሖም ንርኢ። ኣብዚ ሕጂ ሒዝናዮ ዘለና ክፍሊ ኸኣ ሉቃስ ጸብጻብ ክህብ ከሎ ጴጥሮስ ምስቶም 11 ተንሲኡ ይብል። ስለዚ ጴጥሮስ ነቶም 11 ደቂ መዛሙርቲ መሪሑ ኣብ ክንዲ ኩላቶም ኣፈኛ ኮይኑ፣ ኣብ ክንዲ ኩላቶም ቀዳማይ መራሕን ተዛራብን ኮይኑ ተንሲኡ ነቲ ዝቐረበ ክሲ፣ እቲ ዝቐረበ ክሲ እንታይ ዝብል ነይሩ? ሰኺሮም፣ ጉዕመሽ ሰትዮም እዮም ዝብል ክሲ ምስ ቀረበ፣ ኣብ ክንዲ ኩላቶም ምስቶም 11 ብድድ ኢሉ ምላሽ ክህብ ከሎ ንርኢ። መራሒ ከም ዝኾነ ጴጥሮስ ኣብ ማእከል እቶም 12 ንሓዞ። ኣብዚ ካልእ ከነስተውዕሎ ዝደሊ ነገር ኣሎ፣ ወሲናዮ ክንሓልፍ ዘይንኽእል። ኣብ ማእከል እቶም 11 ክዛረብ ከሎ ሕጂ ጴጥሮስ ምስቶም 10 ኣይበለን። ጴጥሮስ ምስቶም 11 ኢሉ ኣሎ። ስለዚ እቶም 11 ክጽብጸቡ ከለዉ እቲ ኣቐድም ኣቢሉ እተመርጸ ብሃዋርያት ማትያስ ምስቶም 12 ደቂ መዛሙርቲ ከም ተቖጽረ ብኡ ንብኡ ዝሓለፈ መጎተ ከም ዘሎ፣ ኣብ መንጎ እቶም ተምሃሮ መጽሓፍ ቅዱስ ክርክር ከም ዘሎ፣ እታ መበል 12 ማትያስ ዝመረጽዎ ሃዋርያት ብስጋ ተደሪኾም እምበር ብመንፈስ ኣይኮነን። መበል 12 ሃዋርያ ጳውሎስ እዩ ክኸውን ነይርዎ፣ ኣምላኽ ዝሓስቦ ንሱ እዩ ኢሎም ዝኣምኑ ዝከራኸሩ ተምሃሮ ናይ መጽሓፍ ቅዱስ ክርስትያናት ኣለዉ። ግና ክንሪኦ ከለና ጴጥሮስ እውን ንማትያስ ክምረጽ ከሎ ዘቕረቦ ብድርኺት መንፈስ ቅዱስ ብፍቓድ ኣምላኽ ማትያስ መበል 12 ሃዋርያ ኮይኑ ክምረጽ ናይ እግዚኣብሔር ፍቓድ ከም ዝኾነ ንሓዞ። ሕጂ መርትዖ ኣብኡ ከለና ንረክብ ኣለና። ኣብዚ ብኡ ንብኡ ጴጥሮስ ተሲኡ ክዛረብ ከሎስ ምስቶም 10 ኣይበለ። እንታይ ደኣ ሉቃስ ክዛረብ ከሎ ምስቶም 11 ክብል ከሎ ሕጂ ማትያስ ዛጊት ምስቶም 12 ሃዋርያት ሃዋርያ ኮይኑ ተጸብጺቡ ከም ዘሎ እቲ ቃል ኣምላኽ የብርሃልና ኣሎ። ሕጂ ጴጥሮስ ኣብዚ እንሪኦ ዘለና ክፍሊ ነቲ ብኣሽሓት ዝቑጸር ህዝቢ ምእንቲ ከስምዖ ኢሉ ዓው ብዝበለ ድምጺ ከም እተዛረበ እቲ ቃል ኣምላኽ ይነግረና። ክንደይ ኣሽሓት ከም ዝነበሩ ኣብቲ ቃል ኣምላኽ ከነንብብ ከለና ብስብከት ጴጥሮስ ክንደይ እዮም ድሒኖም? 3000። ስለዚ ክንደይ ሰብ ነይሮም ኮኑ? ኩሎም ኣይደሓኑን መቸም። መዓት ሰብ እዩ። ስለዚ ነዚ ኩሉ ሰብ ከስምዖ ነይርዎ ማለት እዩ። ነዚ ኩሉ ሰብ ዘስምዕ ድምፂ ዓው ኢሉ ነቲ ወንጌል ከም ዝሰበኾ ንርኢ። ጴጥሮስ ብመንፈስ ቅዱስ እናተደረኸ እዩ ኣፉ ዝኸፈተ። እቲ መንፈስ ቅዱስ እዩ ኢንስፓየር ገይርዎ። ስለዚ ጴጥሮስ ክዛረብ ከሎ ዓው ኢሉ ተሲኡ ምላሽ ክህብ ከሎስ መንፈስ ቅዱስ ተቆጻጺርዎ፣ መንፈስ ቅዱስ ጸይርዎ። እቲ ዝዛረቦ ኢንስፓየርድ ብናይ መንፈስ ቅዱስ ከም ዝኾነ መንፈስ ቅዱስ ዝነፈሶ ቃል እዩ ዝዛረብ ዘሎ። ቃል ሃዋርያት፣ ቃል ጴጥሮስ ኣይኮነን እቲ ዝዝረብ ዘሎ፣ ቃል ኣምላኽ እዩ ክዛረብ ሕጂ ጴጥሮስ። ስለዚ ጴጥሮስ ተጸይሩ፣ እቲ ኢንስፓይሬሽን ዝበሃል ብመንፈስ ቅዱስ ተደሪኽካ፣ ብመንፈስ ቅዱስ ተጸይርካ፣ ብመንፈስ ቅዱስ ኮይንካ እትዛረቦ ስለዚ ጴጥሮስ ብድድ ኢሉ ምስቶም 11 ክዛረብ ከሎ መንፈስ እግዚኣብሔር ተቖጻጺርዎ ይዛረብ ከም ዝነበረ ክንሕዞ ይደሊ። ኩሉ እቲ ካብ ኣፍ ሃዋርያት ዝወፀ፣ ካብ ኣፍ ጴጥሮስ፣ ካብ ካልኦት ሃዋርያት እውን ነቢያት እውን ዝወፀ ቃል መንፈስ ኣምላኽ ዝነፈሶ ቃል ከም ዝኾነ ነቕልበሉ። ተራ ቃል ከም ዘይኮነ ንሓዞ። እቲ ካብ ኣፍ ሃዋርያ ዝወፀ ቃል፣ ቃል ሃዋርያ ጥራይ ዘይኮነስ ቃል ኣምላኽ፣ ናይ መንፈስ ቅዱስ ቃል፣ ብመሪሕነት መንፈስ ቅዱስ ከም ዝመፀ፣ ሃዋርያ ጴጥሮስ ብመንፈስ ቅዱስ ተጸይሩ፣ ብመንፈስ ቅዱስ ተደሪኹ ዘቕረቦ ቃል ምዃኑ ከነስተውዕለሉ ይደሊ። ስለዚ እንታይ ኢና ንብል? ቃል ኣምላኽ መንፈስ ኣምላኽ ዝነፈሶ ጽሑፍ እዩ። ቃል ኣምላኽ እንታይ ዝኾነ እዩ? መንፈስ ኣምላኽ ዝነፈሶ ጽሑፍ እዩ። ስለዚ እቲ መንፈስ ኣምላኽ ነፊስዎ ማለት እቲ ቃል ፊደል ጥራይ ኣይኮነን። እቲ ቃል ፊደል ጥራይ እንተኾይኑ ኣየስልጥን እዩ። ፊደልን መንፈስን እዩ። ፊደልን መንፈስን ህይወትን ህያው ዝኾነ፣ ህያው ከዓ ዝገብር ዘስልጥ እዩ። ስለዚ ጴጥሮስ ብድድ ኢሉ ክዛረብ ከሎ ንብሉይ ኪዳን ከይተረፈ ትንቢታት እናዘከረ መንፈስ እግዚኣብሔር እናደረኾ ቃል እግዚኣብሔር ከም ተዛረበ ንሓዞ። ካብ ርእሱ ዝመፀ፣ ካብ ስጉውን ካብ ሓሳቡን ዝመፀ ቃል ከም ዘይኮነ ብድርኺት መንፈስ ቅዱስ ከም ዝገበሮ ከም ተዛረቦ ነስተውዕለሉ። ሃዋርያ ጴጥሮስ እቶም ሰማዕቱ እንታወት ምዃኖም መጀመርያ ገሊጹ ኣሎ። እቶም ሰባት ሰማዕቱ ኣይሁዳውያን እዮም ነይሮም። እንታይ ኢልዎም? ሰብ ይሁዳን ኣብ ኢየሩሳሌም እትነብሩ ኩልኹም ኢልዎም። ሰማዕቱ ኣህዛብ ኣይነበሩን። እንታይ እዮም ነይሮም? ኣይሁዳውያን። ኩላና ኣይሁዳውያን ንብል? ኣይሁዳውያን። ኣይሁዳውያን እዮም ነይሮም። እዚኣቶም ኩሎም ብበዓል 50፣ ንምብዓል በዓል 50 ካብ ኩሉ ኩርናዓት ዓለም ናብ ኢየሩሳሌም ዝመፁ ኣይሁዳውያን ጵሮሰሌታት ከዓ ምስኦም ከም ዝነበሩ ንሓዞ። ጵሮሰሌት ማለት እንታይ ማለት እዩ? ኣይሁድ ክኸውን እንታይ ዝገበረ? ዝተለወጠ፣ ናብ ኣይሁዳውነት ዝቐየረ ማለት እዩ። ስለዚ ብዙሓት ኣይሁድ ዘይኮኑ በቲ ወለዶም ግናኸ ብእምነቶም ኣይሁድ ዝኾኑ ከም ሩት ማለት እዩ። ሩት ምስ ሓማታ ምስ ሰበኸታ እንታይ እያ ኮይና? እቲ ኣምላኽኪ ኣምላኸይ፣ ህዝብኺ ህዝበይ፣ ኣነ ድሕሪ ሕጂ ናብ ድሕሪት ዝብለሉ ይብለን፣ ኣነ ምሳኺ ኢላ ኣብቲ ልዓት ናይ እስራኤል ከም ተቖፅረት ጵሮሰላይት ከም ዝኾነት ኢና ንርኢ ማለት እዩ። ስለዚ ብዙሓት ጵሮሰሌት እውን ከም ዝነበሩ ንርኢ። ቃል ወንጌል ቅድም ንመን እዩ? ቅድም ንኣይሁዳዊ፣ ድሓርከ ንፅራዊ። ቃል ኣምላኽ ከምኡ እዩ ዝብለና ኣብ ሮሜ ቀዳማይ ምዕራፍ ጥቕሲ 16። ወንጌል ንመን ይመፅዩ? ቅድም ንኣይሁዳዊ። ጎይታናን መድሓኒናን የሱስ ክርስቶስ ቅድም ንመን ይመፅዩ? ንኣይሁዳዊ። ኣብዚ መንእሰያት ናይ ቀዳም ባይብል ስታዲ ዝገብርዎ ሕጊ ኣብ ኦሪት ተዋሂቡ ንእስራኤል እዩ ተዋሂቡ ክብሉ ሰሚዐ ኣለኹ ማለት እዩ ኣብቲ ጽሑፋቶም። ሕጊ ንመን እዩ ቅድም ተዋሂቡ? ንእስራኤል እዩ ተዋሂቡ። ቃል ኣምላኽ ንመን ሕድሪ ተዋሂቡ ቅድም? ንእስራኤል ተዋሂቡ። ወንጌል ከዓ ክመጽእ ከሎ ቅድም ናብ መን ይመጽእ? ናብ እስራኤል። ጎይታ የሱስ ናብ መን ይመጽእ ቅድም? ናብ እስራኤል። ናብቶም ናቱ ይመጽእ። እቲ ወንጌል ቅድም ንመን እዩ? ንእስራኤል እዩ። እስራኤል ክድሕን እዩ ቅድም ናይ እግዚኣብሔር መደብ በቲ መደብ ኣሰራርዓ ቅድም ንእስራኤላዊ፣ ቅድም ንኣይሁዳዊ ወንጌል ከም ዝመጸ ንርኢ። ስለዚ ወንጌል ከምቲ ተባሂልዎ ዘሎ ሃዋርያ ጴጥሮስ እውን ክሰብኽ ከሎ እቶም ዝሰብከሎም ሰባት እንታይ እዮም ነይሮም? መጀመርያ ወንጌል ናብ ኣይሁዳውያን ይመጽእ። ኣብዚ ሒዝናዮ ዘለና ጥቕሲ 14 ሃዋርያ ጴጥሮስ ነቶም ሰማዕቱ ኣፉ ከፊቱ ከምዚ ይብሎም፣ "እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ።" እዚ ኣባኻትኩም ይፈለጥ፣ ንቓለይ ድማ እንታይ በሉ? ጽን በሉ ይብል። እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ ዝብል ሓረግ ዘመልክተና ነገር ኣለዎ። ሓደ ትብዓት ጴጥሮስ እዩ ዘርእየና። በቲ ክብሎ ተዳልዩ ዘሎ ሕጂ ጴጥሮስ እንታይ ዓይነት ትብዓት ወሪስዎ ከም ዘሎ ረእዩ ድሕሪ መንፈስ ቅዱስ ገለ ዓይነት ትብዓት እዩ ሕጂ መጺኡ። ክዛረቦም ከሎ ተመሻኺኑ ይኮነን፣ ስልጣን ከም ዘለዎ ኣብ ቦታ ብርኽ ዝበለ ዓይነት ብመንፈሳዊ ከም ተቐመጠ ስልጣን ከም ዘለዎ ኮይኑ እዩ ዝዛረብ ዘሎ። እቲ ቃል ባዕሉ ኣባኻትኩም እዚ ይፈለጥ፣ ንቓለይ ከዓ ጽን በሉ ክብል ከሎ ኦቶሪቲ ብዘለዎ፣ ትብዓት ብዘለዎ እዩ ዝዛረብ ዘሎ ሕጂ። ስለዚ ትብዓት ጴጥሮስ፣ ምኽንያቱ ነቲ ክብሎ ተዳልዩ ዘሎ ሓቂ ቃል ኣምላኽ ከም ዝኾነ እቲ ዝዛረቦ ኣብ ውሽጡ ወይ ኣብ ሓሳቡ ምንም ጥርጥር ዝበሃል ዘይብሉ፣ ምሉእ ትብዓት፣ ስግኣት ዘይብሉ ምዃኑ እዩ ዘመልክተና እቲ ሓረግ። ዝኣመነሉ ሓቂ ንምዝራብ ከም ዝተንስአ እዩ ዘመልክት። ሃዋርያ ጴጥሮስ ቅድሚ ሕጂ ቅድሚ ብመንፈስ ቅዱስ ምምልኡ ሓንቲ ንእሽቶ ገረድ መጽያ ምስ ሓተተቶ፣ "ምስ የሱስ ነርካ ኢኻ?" ምስ በለቶ፣ ብፍርሃት ተዋሒጡ ጃጅዩ ንጎይታ ክሒድዎ እዩ። ብዛዕባ የሱስ ክእመን ትብዓት ኣይነበሮን። ሕጂ ድሕሪ መንፈስ ቅዱስ ምምልኡ ግና ክምህ ዘይብል ተባዕ፣ ድምብርጽ ዘይብል፣ ኣሜን። ነቲ ኣምላኽ ዝገለጸሉ ሓቂ ካብ ምዝራብ ድሕር ዘይብል ሰብ ከም ዝኾነ ኢና ንሪኦ። ካልእ ጴጥሮስ ብመንፈስ ቅዱስ ትብዓት ዝመልአ፣ ብመንፈስ ቅዱስ ዝተለወጠ፣ ክዛረብ ከሎ ሕጂ ስምዑኒ እቲ ዝብሎ ዘለኹ ስምዑኒ፣ ኣፉ ኸፊቱ ኸዓ ስምዑ፣ ቃለይ ኣቕልብሉ እዚ ዝብሎ ዘለኹ ሓቂ እዩ። ምንም ከይፈርሐ ክዛረብ ከሎ ንርኢ። ሃዋርያ ጴጥሮስ ነቲ በቲ ዝተራእየ ተኣምራታዊ ኩነታት ኣቓልብኦም ዝተሳሕበ ህዝቢ ምላሽ ክህቦም ከሎ፣ ቅድም ነቲ እቶም ተጻረርቲ ዝሃብዎ ስኹራት እዮም ዝብል ክስን ጸለመን እዩ ምላሽ ሂቡ። ብመስርዕ ይመሊስዎ። ክምልሶ ከሎ ቅድም ክሰብኽ ከሎ እቲ ሓሳባቶም ኩሉ ተቖሊቡ እዩ። ሳብጀክት ኮይኑ ንምስማዕ ተኸፊቱ እዩ ዘሎ። ኣሜን። ምኽንያቱ እንታይ ኢልና ነርና? እቲ መንፈስ ቅዱስ ምስ ወረደ ምንቅጥቃጥ ምስ ኮነ ስገሊኦም እዚ ሲ ኩሎም እዮም ተኣኪቦም ክርዩ። ድሓር ከ እንታይ ኢሎም? "እዚስ እንታይ ኮን ይኸውን?" ኢሎም ሓቲቶም። ገሊኦም ከዓ "ግደፍዎ እንደዚ ሰኺሮም እዮም፣ ምንም ዝረብሕ ነገር የብሉን" ኢሎም ተዛሪቦም። ኦረዲ እቲ ኣቴንሽን ናቶም ሲ እግዚኣብሔር እንታይ ገይርዎ ኣሎ? ስሒብዎ ኣሎ። ኣሜን። ኣብ ምስማዕ ኣምፂዎ ኣሎ። ኣሜን። መንፈስ ቅዱስ ክሰርሕ ከሎ ከምኡ እዩ ዝገብር። ኣሜን። ሓደ መዓልቲ ኣቓልቦኹም ረኺቡ ብወንጌል ገይሩ ልብኹም ምስ ሃረሞ ኢኹም "ጎይታየይን ኣምላኸይን መድሕነይ ይቕበለካ ኣለኹ፣ ክስዕበካ እየ፣ መስቀልካ ኣልዒለ ደድሕሪኻ ኸይድ እየ" ዝበልናዮ ኣቴንሽንና ጎይታ ብመንፈስ ቅዱስ ምስ ቆለበ ብወንጌል ገይሩ ከዓ ልብና ምስ ረትዖ ኣሜን። ኢና ደድሕሪ ጎይታ ዞኽዞኽ ዝበልና። ሕጂ ድማ ከምኡ ኣቓልቦ ምስ ረኸበ ድማ ልክዕ ክዛረቦም ከሎ መጀመርያ ነቲ ክሲ ዝተኸሰ ክሲ ምላሽ ክህቦ ግድን እዩ ነይሩ ማለት እዩ። እንታይ ኢልዎም? "ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኻትኩም እዚ ኣባኻትኩም ይፈለጥ፣ ንቓለይ ድማ ጽን በሉ" ምስ በለ ጥቕሲ 15 "ንመዓልቲ ሳልሰይቲ ሰዓት እያ እሞ ከምዚ ንኣኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን። ከምቲ ንስኹም ዝመስለኩም ዘሎ ከምኡ ኣይኮነን። ኣይሰኸሩን። ኣይሰኸሩን ጥራይ ኣይኮነን፣ ጭብጢ ይብዎም። እቲ ዝብልዎ ዘለዉ ፎልስ ኣኩዜሽን ከም ዝኾነ፣ ጌጋ ክሲ ከም ዝኾነ፣ መሰረት ዘይብሉ ክሲ ከም ዝኾነ፣ ሓሶት ከም ዝኾነ ኣብ ብርኪ ይረትዖም ኣሎ። እቲ ዘቕረቦ መርትዖ ድማ እቲ ጭብጢ ንመዓልቲ ሳልሰይቲ ሰዓት እያ እሞ፣ እቲ እሞ ዝብል ኩሉ ግዜ እቲ ቃል ምኽንያት ዝገልጽ እዩ። ሳልሰይቲ ሰዓት እያ። እዚ ሰኺሮም ትብሎም ክሰኽሩ ኣይክእሉን እዮም። ምኽንያቱ እዚ ሰዓት እዚ ሳልሰይቲ ሰዓት፣ ሰዓት 3 በኣምሓርኛ ማለት እዩ። ሰዓት 3 እዩ። ሰዓት 3 በኣምሓርኛ ማለት ብትግርኛ ክንደይ? ሰዓት AM። ስለዚ ሰዓት 9 AM ዩኒቨርሳል ትሩዝ ሰብ ኣይሰክርን እዩ። ገለ ኣብዚ ዓዲ ሕጂ እቲ ሰዓታት ግልብጥ ብጥ ስለ ዝበለ፣ ለይቲ እውን ዝሰርሕ ድሓድር ኣሎ፣ ቀትሪ እውን ዝውዕል ኣሎ። እቲ ኖርማል ምሸት ደቂሱ ቀትሪ ስራሕ ዝኸይድ እቲ መስርዕ እንተርኢናዮ ግን ሰዓት 9 ዝሰክር የለን። ሕጂ እዚ ናትኩም ክስሲ መሰረት የብሉን። ሰዓት 9 ዝሰክር ሰብ የለን። እዚ ትሪእዎ ዘለኹም ሰዓት ሕጂ ዝዛረበሉ ዘለኹ early in the morning, 9 a.m., ሰዓት 9 እዩ ዘሎ። እዚ ንስኻትኩም ትብልዎ ዘለኹም ክሲ ጸለመ እዩ፣ ሓሶት እዩ። ሰብ ክሰክር ኣይክእልን እዩ ሰዓት 3 ኢሉ ሰዓት 9 ንግሆ ከም ዘይሰክር በቲ ቆጻጽራ ናታቶም እዩ። እቲ ሰዓት 3 ኢልዎ ዘሎ ሰዓት 9 በቲ ናይ ኢትዮጵያውያን ልክዕ ሓደ እዩ ዝኸይድ ማለት እዩ። ከመይሲ ሰዓት 9 ናይ ንግሆ ሰኸርቲ ዝሰኽሩሉ ሰዓት ስለ ዘይኮነ፣ እዞም ትርእይዎም ዘለኹም በዚ ሰዓት እዚ ስኹራት ክኾኑ ኣይክእሉን እዮም። እዚ ኸኣ ኣባኻትኩም ፍሉጥ ዝኾነ ሓቂ እዩ ኢሉ ኣፎም ከትሕዞም ከሎ ንርኢ። ቀጺሉ ሃዋርያ ጴጥሮስ እቲ ክውን ሓቂ እንታይ ከም ዝኾነ ክገልጸሎም ከሎ ከምዚ ይብል፣ ካብ ጥቕሲ 16 ጀሚሩ፣ እዚ ግና እብሎም፣ እቲ ብነቢይ ዮኤል እተባህለ እዩ። በተን ዳሕሮት መዓልታት ክኸውን እዩ ይብል ኣምላኽ። ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም ሕልሚ ክሓልሙ እዮም። እተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ። ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጎይታ ከይመጸት፣ ጸሓይ ናብ ጸልማት ክትልወጥ እያ፣ ወርሒ ኸኣ ናብ ደም ክኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ ኢሉ እቲ ቃል ኣምላኽ ክምስክር ከሎ፣ ጴጥሮስ ሕጂ ናብቲ መልእኽቱ ይመጽእ። እዚ ጥቕሲ እዚ በብሓደ ክንሪኦ ደስ ይብለኒ፣ ክንሪኦ ከኣ ኣለና እንታይ ማለቱ ምዃኑ። ሃዋርያ ጴጥሮስ እዚ ትርእይዎ ዘለኹም ተገሊጹ ዘሎ ፍጻሜ ትንቢት ዮኤል እምበር ካልእ ኣይኮነን ኢልዎ። ስለዚ ናይ ትንቢት ፍጻሜ እዩ ኣብ ዓይንኹም ዝኸውን ዘሎ ሕጂ። እቲ ቅድም ብነቢያት እተነግረ ሎሚ ብጋህዲ ተፈጺሙ ትርእይዎ ኣለኹም። ኣብ ጥቕሲ 16፣ እዚ ግና እቲ ብነቢይ ዮኤል እተባህለ እዩ ኢሉ ብነቢይ ዮኤል ዝተባህለ ከም ዝኾነ ይነግሮም። እዞም ሰባት፣ እዞም ኣይሁዳውያን እዚኦም ንነቢይ ዮኤል ይፈልጥዎ እዮም። ዮኤል ጋሻ ኣይኮነን ንዕኦም። ዝሰበኾ ስብከት ሰሚዖም፣ ዝተዛረቦ ዘረባ ሰሚዖም እዮም። ትምህርቱ ተማሂሮም እዮም። ንዮኤል ይፈልጥዎ እዮም። ኣይሁዳውያን እዮም። ናይ ብሉይ ኪዳን ተምሃሮ ከም ዝኾኑ ንፈልጥ ኢና። ስለዚ ነዞም ሰባት ናይ ዮኤል ዝተነበዩ ክብሎም ከሎ፣ ንዮኤል ዝፈልጥዎ ነገር፣ ዝጽበይዎ ነገር፣ ዘንብብዎ ነገር፣ ኩሉ ግዜ ዝርእይዎ ነገር፣ ኣባታቶም ጋሻ ዘይኮነ እዩ ዝነግሮም ዘሎ ማለት እዩ። ኣጸቢቖም ዝሰምዑን ዘንበቡን ዝረኣዩን ዝተማሃሩን ብዛዕባ ዮኤል እዮም። ኩሎም ናይ ብሉይ ኪዳን ተምሃሮ እዮም። ስለዚ ብዝፈልጥዎ፣ ብዝርድእዎ ቋንቋ እዩ ዝዛረቦም ዘሎ። እቲ ነቢይ ዮኤል ዝበሎ ድማ እንታይ ከም ዝኾነ ክነግሮም ከሎ፣ በተን ዳሕሮት መዓልታት ክኸውን እዩ ይብል ኣምላኽ ይብሎም። ኣብዚ ሓረግ እዚ ዳሕሮት መዓልታት ዝብል ቃል ንርኢ ኣሎና። እንታይ እዩ ዝዛረብ ዘሎ? ዳሕሮት መዓልታት ሲ እንታይ ማለት እዩ? ኣየናይ እዩ እቲ ዳሕሮት መዓልታት ዝበሃል ኢልና ክንሓትት ንኽእል ኢና። ወይ ዳሕሮት መዓልታት ሲ ነየናይ ግዜ እዩ ዘመልክት ክንብል ንኽእል ኢና። ብጣዕሚ ዘገርም እዩ። ዳሕሮት መዓልታት ዝብል ባህለት ኣብ ብሉይ ኪዳን ልሙድ ኣበሃህላ ኮይኑ ኢና እንረኽቦ። እስኪ ክንርኢ ኢና መጽሓፍ ቅዱስ ዳሕሮት መዓልታት፣ ዳሕሮት መዓልታት፣ ዳሕሮት መዓልታት። ዮኤል ኢሉ ኣሎ፣ ኣብተን ዳሕሮት መዓልታት ኢሉ ኣምላኽ። ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ኣብ ባሮተይ ከፍስስ እየ ኢሉ። ኣብ ዳሕሮት መዓልታት ዝኸውን ነገር ኣብ ዝተዛረቦ ሓንቲ ነገር ጥራይ ኣይኮነን ተዛሪቡ። ብዙሕ ነገር እዩ ተዛሪቡ። ተኣምራት ናይ ሰማይ ተዛሪቡ ኣሎ። ኣብ ምድሪ ኸኣ ዝኸውን ትእምርትታት ተዛሪቡ ኣሎ። ብዛዕባ ደምን ሓውን ትክን ጣቓን ተዛሪቡ ኣሎ። ብዛዕባ ዝኸውን ነገር ብዙሕ ተዛሪቡ ኣሎ። እንታይ እዩ ዝዛረብ ዘሎ? እዚ ኩሉ እቲ ብነቢይ ዮኤል ዝተባህለ ዝተፈጺሙ ድዩ? ኮይኑ ድዩ? ኣየናይ እዩ ዝኾነ ትንቢት? ኣየናይ ኸ ክኸውን ንጽበዮ ትንቢት? ኣብኡ ተዛሪቡ ኣሎ። ሕጂ እቲ ዝኸውን ግን መዓስ ከም ዝኾነ እንታይ ኢሉ ኣሎ? ኣብተን ዳሕሮት መዓልታት እዩ ዝኸውን። መዓስ እዩ ዳሕሮት መዓልታት? ኣበየናይ ግዜ እዩ እቲ ዳሕሮት መዓልታት ተባሂሉ ዝጽዋዕ? ኣብ መጽሓፍ ቅዱስ ከነንብብ ከለና ዳሕሮት መዓልታት ዝብል እልቢ ይብሉን። ብዙሕ ኢና ንረክብ። ኣብ ብሉይ ኪዳን ኣብ ትንቢት ኢሳይያስ ምዕራፍ 2 ጥቕሲ 2 ከምኡ ይብል፣ "ኣብተን ዳሕሮት መዓልታት ክኸውን እዩ" ይብል። "ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክኸውን።" ናይ ቤት እግዚኣብሔር ከረንስ ኣብ ልዕሊ እንታይ ክኸውን? ከረን ኣብ ልዕሊ ከረን ላዕሊ ክወፅእ እዩ። ዘይሕባእ፣ ዘይቅላዕ ኮይኑ ሲ ከረን እግዚኣብሔር እንታይ ክኸውን እዩ? ላዕሊ ክወፅእ እዩ ኢሉ ኣሎ። መዓስ? ኣብተን ዳሕሮት መዓልታት። ኣብ ልዕሊ ኩዱ ኩዶታት ድማ ልዕል ክብል እዩ። ኩሎም ኣሕዛብ ከዓ ናብኡ ክውሕዙ እዮም። ዘገርም እዩ። ዓለም ብምልእቲ እያ ናብኡ ክትከይድ። መዓስ ከም ዝኾነ ሕጂ ይነግረኩም እየ፣ ድሓር ክንዛረበሉ ኢና። ቀስ እናበልና። ድሓር ግና ኩሎም ንጉስ ናይ ኩሉ ምድሪ፣ ሰበ ስልጣናት ናይ ኩሉ ምድሪ፣ መኳንንቲ ናይ ኩሉ ምድሪ ናብ ኢየሩሳሌም ኣብታ ልዕል ዝበለት ኣብኣ ክኸዱ እዮም። መዓስ? ኣብተን ዳሕሮት መዓልታት። እንደገና ደጊሙ ኣብ ኤርምያስ ምዕራፍ 23 ጥቕሲ 20 ከዓ ከምኡ ይብል፣ "ቁጥዓ እግዚኣብሔር ሓሳባት ልቡ ከይገበረን ከይፈጸመን ሲ ኣይክምለስን እዩ። ኣብተን ዳሕሮት መዓልታት ኣጸቢቕኩም ከተስተውዕልዎ ኢኹም" ይብል። ፍርዲ እግዚኣብሔር ዝግለጸሉ ኣብ ዳሕሮት መዓልታት ከም ዘሎ ይነግረና ኣሎ። ቁጥዓ እግዚኣብሔር ዝግለጸሉ ኣብ ምዕራፍ 49 ጥቕሲ 39 ኤርምያስ ድማ፣ "በተን ዳሕሮት መዓልታት ግና ክኸውን እዩ፣ ንምርኮ ኤላም ክመልሶ እየ ይብል እግዚኣብሔር" ይብለና። ምክትታል ቀልጢፈኩም ዶ እቲ ጥቕስታት? ቀልጢፈኩም? ቀስ ክብል። ኢሳይያስ ምዕራፍ 2 ጥቕሲ 2፣ ኤርምያስ ምዕራፍ 23 ጥቕሲ 20። እንደገና ትንቢት ኤርምያስ ምዕራፍ 49 ጥቕሲ 39። ሕዝቅኤል፣ ትንቢት ሕዝቅኤል ምዕራፍ 38 ጥቕሲ 16 ከዓ ከምዚ ይብል፣ "ነታ ሃገር ከም ደበና ምእንቲ ክትክደን፣ ነታ ሃገር ከም ደበና ምእንቲ ክትከድና ናብ ህዝበይ እስራኤል ክትድይብ ኢኻ። ኣታ ጎግ ኣብተን ዳሕሮት መዓልታት ክኸውን እዩ። እቶም ህዝብታት ኣነ ኣብ ቅድሚ ዓይኖም ኣባኻ ምስ ተቐደስኩ ክፈልጡንስ ናብ ሃገረይ ከደይበካ እየ" ኢሉ ይዛረብ። መዓስ? ኣብተን ዳሕሮት መዓልታት። ሆሴዕ ድማ፣ ትንቢት ሆሴዕ ምዕራፍ 3 ጥቕሲ 5 ከዓ፣ ሆሴዕ 3 ጥቕሲ 5፣ "ደሓር ደቂ እስራኤል ንእግዚኣብሔር ኣምላኾምን ንዳዊት ንጉሶምን ክደልዩ ክምለሱ፣ በተን ዳሕሮት መዓልታት ብፍርሃት ናብ እግዚኣብሔር ናብ ሳህሉን ኪመጹ እዮም" ይብል። እንደገና ሚክያስ ከዓ፣ ትንቢት ሚክያስ ምዕራፍ 4 ጥቕሲ 1፣ "በተን ዳሕሮት መዓልታት ክኸውን እዩ፣ እቲ ደብሪ ቤት እግዚኣብሔር ኣብ ርእሲ ኣኽራን ክጸንዕ፣ ኣብ ልዕሊ ኩዶ ኩዶታት ከዓ ልዕል ክብል እዩ፣ ህዝብታት ድማ ናብኡ ክውሕዙ እዮም" ኢሉ እቲ ቃል ኣምላኽ ይነግረና። ደጊመ ይመስለኒ እዚ ትንቢት። እቲ ሓደ ናይ ኢሳይያስን ናይዝን ዝተመሳሲሉኒ። ስለዚ፣ ኣብዘን ዘንበብናየን ጥቕስታት ኣብ ነፍሲ ወከፈን እቲ ዳሕሮት መዓልታት ዝብል ሓረግ ተጠቒሱ ንረኽቦ። ኣብዚ ዘንበብናዮ ክፍልታት ትንቢት ብሉይ ኪዳን እቲ ዳሕሮት መዓልታት ዝብል ደጋጊሙ ተዘውቲሩ ንሪኦ። እቲ ትርጉም ናይተን ዳሕሮት መዓልታት ምስቲ ዓውደ ንባብ ክፈላለ ይኽእል እዩ። ኣብ ሓደ ቦታ ከነንብብ ከለና መብዛሕትኡ በቲ ዳሕሮት መዓልታት ክዛረብ ከሎ፣ ንዝመጽእ ግዜ ከም ተዛረበ ኢና ንርኢ። ኣብ ሓንቲ ቦታ ግና ኣብ ሕዝቅኤል ምዕራፍ 38 ብዛዕባ ናቡከደነጾር ካብ ባቢሎን ናብ እስራኤል መጺኡ ንእስራኤል ከም ዝፈርዳ እዩ ዝዛረብ። ኣምላኽ ክፈርዳ ከሎ ብኢድ ናቡከደነጾር ገይሩ ከም ዝሕምሽሻ፣ ብኢድ ናቡከደነጾር ገይሩ ከም ዝቐጽዓ ኣብተን ዳሕሮት መዓልታት ኢሉ ኣብኡ ተዛሪቡ ኣሎ። እተን ተረፋ ጥቕስታት ግና ገና ብድሕሪ ሕጂ ዝፍጸማ ከም ዝኾና ኢና እንርእየን። ከከምቲ ዓውደ ንባቡ እቲ ትርጉሙ ይፈላለ እዩ። ግና ብሓፈሻ እተን ዳሕሮት መዓልታት፣ እተን ዳሕሮት መዓልታት ዝብል ምስ ምምጻእ እቲ መሲሕን ምስ ምቋም መንግስቱን ዝተተሓሓዘ ከም ዝኾነ ነቕልበሉ። ዳሕሮት መዓልታት ምስ መን ዝተተሓሓዘ እዩ? ምስ ምምላስ እቲ መሲሕ፣ ምስ ምምጻእ እቲ መሲሕ፣ እቲ ክርስቶስ፣ እቲ ቅቡእ፣ እቲ ወዲ ኣምላኽ ምስ ናቱ ምምጻእ ተተሓሓዘ ከም ዝኾነ ንሓዞ። እቲ መሲሕ በተን ዳሕሮት መዓልታት ከም ዝግለጽ መጽሓፍ ቅዱስ ይእምተልና። ምምጻእ እቲ መሲሕ ግና ክልተ ሳዕ ከም ዝኾነ እዩ ዘዘንትወልና መጽሓፍ ቅዱስ። ኣብተን ዳሕሮት መዓልታት የሱስ ክርስቶስ ወዲ ኣምላኽ ክንደ ሳዕ ክመጽእ እዩ? ክልተ ሳዕ ከም ዝመጽእ መጽሓፍ ቅዱስ ይነግረና። ብሉይ ኪዳን እቲ ኣብ መንጎ ክልቲኡ ምጽኣት እቲ መሲሕ ዘሎ ናይ ግዜ ፍልልይ ብንጹር ኣቑሩ ኣይነግረናን እዩ። እቲ ምምጽኡ ግና ዘይተርፍ፣ ግናኸ ንኽልተ በበይኑ ዝኾነ ዕላማ ከም ዝኾነ መጽሓፍ ቅዱስ ብንጹር ይነግረና። እቲ ቀዳማይ ምጽኣት እቲ መሲሕ ከም ባርያ፣ ከም ገንሸል ኣምላኽ ኮይኑ፣ ምእንቲ ሓጢኣት ዓለም ክሕረድ፣ ንኽዋረድ፣ ንኽሓስር፣ መከራ ንኽቕበል፣ ንኽመውት እዩ ዝመጽእ። ኢሳይያስ 53 ካብ ጥቕሲ 1 ጀሚርና ክሳዕ መወዳእታ እቲ መሲሕ ከም ዝመጽእ፣ ክቕተል ከም ዝመጽእ ይዛረብ። በቲ ካልኣይ ምጽኣቱ ግና ከም ሽደን ኣንበሳ ኮይኑ፣ ከም ጎይታን መላኽን ኮይኑ፣ ብኽብርን ብግርማን ተዓጂቡ፣ መንግስቱ ኣብ ምድሪ ን1000 ዓመት ክተክል እዩ ዝመጽእ ኣብተን ዳሕሮት መዓልታት። ኢሳይያስ ምዕራፍ 9 ካብ ጥቕሲ 6 ጀሚርና ከነንብቦ ከለና ስጋዕ ጥቕሲ 7፣ ህፃን ተወሊዱልና፣ ወዲ ተውሂቡና እዩ እሞ፣ እቲ ግዝኣት ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ጥቕሲ 7፣ ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ፣ ኣብ ዝፋን ዳዊት ኣብ መንግስቱ ዕቤቱን ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብር እዩ ኢሉ፣ እቲ መሲሕ ክመጽእ ከሎ ከም ህፃን ከም ዝውለድ ምስ ተዛረበ፣ ድሕሪኡ ግና ኣምላኽ ኮይኑ፣ ግሩም መኻሪ ኮይኑ፣ ብርቱዕ ኣምላኽ ኮይኑ፣ ኣቦ ዘለኣለም፣ እቲ ዘለኣለም ዝበሃል ኣብኡሲ ዘይቁጸር ኮይኑ ከም ዝመጽእ፣ ኣብ ዝፋን ኣቦኡ ዳዊት ከም ዝቕመጥ፣ እቲ ሮያል ምዃኑ፣ እቲ ንጉስ ምዃኑ፣ ኣብ ዝፋን ኣቦኡ ዳዊት ከም ዝቕመጥ፣ እታ መንግስቱን እታ ግዝኣቱን እቲ ዕቤቱን ሰላሙን ከኣ መወዳእታ ከም ዘይብሉ ይነግር ማለት እዩ። ስለዚ እቲ ሓደ ሸነኹ ኣብዚ ኢሳያስ ከነንብብ ከለና ከም ተፈጸመ፣ ህፃን ተወሊዱልና፣ ወዲ ተዋሂቡና ዝብል ከም ተፈጸመ፣ እቲ ድሕሪኡ ዘሎ ግና ኣብ ዝፋን ኣቦኡ ዳዊት ምቕማጥ ግና ኣብቲ ካልኣይ ምምጻእ ናይቲ መሲሕ ከም ዝፍጸም ይነግረና። እቲ ቀዳማይ ምምጻእ እቲ መሲሕ ኣብተን መጀመርታ ናይ ዳሕሮት መዓልታት ወይ ኣብቲ መጀመርታ ናይ ዳሕረይቲ ሰዓት ከም ዝኾነ ንርኢ። ሃዋርያ ጴጥሮስ ብዛዕባ እዚ ክምስክር ከሎ ከምዚ ይብል። ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 20፣ እቲ ቀዳማይ ምጽኣቱ ናይቲ መሲሕ ኣብተን ቀዳሞት ናይ መወዳእታ መዓልታት፣ ኣብተን ዳሕሮት መዓልታት፣ ኣብታ ዳሕረይቲ ሰዓት ኢልዋ ዘሎ ኣብቲ መጀመርያ እቲ መሲሕ ከም ዝግለጽ ጴጥሮስ ተዛሪቡ ኣሎ። ከምዚ ኢሉ ኣብ ምዕራፍ 1 ጥቕሲ 20፣ ንሱ ቅድሚ ምስራት ዓለም ተመደበ። መን? ንሱ ቅድሚ ምስራት ዓለም ተመደበ። መን? ወዲ ኣምላኽ የሱስ ክርስቶስ ንምድሓንና ከም ዝመጽእ ቅድሚ ምስራት ዓለም እንታይ ኮይኑ? ተመዲቡ እዩ። ድሕሪኡ ግን እንታይ ከም ዝበለ ረእይዎ። ኣብ መወዳእታ ዘመን ግና ምእንታና ተጋህደ። የሱስ መዓስ እዩ ተጋሂዱ? ኣብ መወዳእታ ዘመን፣ ኣብቲ መጀመርያ ዳሕሮት መዓልታት ዝበሃል ሽዑ ጎይታናን መድሓኒናን የሱስ ክርስቶስ ከም ተጋህደ ይነግረና። ቀዳማይ ምጽኣት ናይቲ መሲሕ። እንደገና እውን ናይ ዕብራውያን ጸሓፊ ቀደም እግዚኣብሔር ኣምላኽ ነቦታትና ብዝተፈላለየ መገዲ ገይሩ ብነቢያት እንታይ ከም ዝገበሮም ይነግረና፣ ከም ተዛረቦም። ኣብተን ዳሕሮት መዓልታት፣ ኣብተን ዳሕሮት መዓልታት፣ ኩላና ዳሕሮት መዓልታት ንበል። ኣብተን ዳሕሮት መዓልታት ግና ንኣና በቲ ወራስ ኩሉ ዝገበሮ ወዲ ገይሩ እንታይ ገበረና? ተዛረበና። ስለዚ ዳሕሮት መዓልታት የሱስ ክርስቶስ እቲ መሲሕ ዝግለጸሉ፣ እቲ ቀዳማይ ግዜ ዝተገልጸሉ፣ ንምድሓንና ገንሸል ኮይኑ ክሕረድ፣ ባርያ ኮይኑ ዝመጸሉ ኣብ ዳሕሮት መዓልታት ከም ዝኾነ ንሓዞ። እዚ ዮኤል ኣብተን ዳሕሮት መዓልታት ዝኸውን ክገልጽ ከሎ ካብዚ ጀሚሩ ከም ዝኾነ ክንርድኦ ይግብኣና እዩ። ናይ ዕብራውያን ጸሓፊ መሊሱ ኣብ ዕብራውያን ምዕራፍ 9፣ እቲ ዓንተወይ ዘንበብክዎ ምዕራፍ 1 ጥቕሲ 2 እዩ። ኣብ ዕብራውያን ምዕራፍ 9 ኸኣ ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ ኣብ መወዳእታ ዘመናት ሓደ ግዜ ተገልጸ። ኣብ መወዳእታ ዘመን እቲ ናይ እግዚኣብሔር ኣቆጻጽራ ግዜ ኣሎ ማለት እዩ። እቲ ዲስፐንሰሽን ዝብልዎ፣ ዲስፐንሰሽናሊስት ዝበሃሉ ማለት እዩ። ስለዚ እቶም ከምኡ ዝኣምኑ ናይ ዘመናት ክቆጽርዎ ከለዉ እቲ ዘመን ናይ ሕጊ ዘመን፣ ናይ ጸጋ ዘመን፣ ዘመን ሕልና፣ ዘመን ሕጊ፣ ዘመን ኣቦታት ኢሎም ክገልጽዎ ከለዉ፣ ደሓር እቲ ናይ መወዳእታ ዘመን ናይ ጸጋ ዘመን ተባሂሉ ዝጽዋዕ፣ እቲ ናይ መወዳእታ ዳሕሮት መዓልታት ዝበሃል የሱስ ክርስቶስ ካብ ተገልጸላ ግዜ ኣትሒዙ ክሳዕ ዝመጸላ ግዜ፣ ብኽብሪ ዝግለጸላ ግዜ ብምሉኡ ዳሕሮት መዓልታት ተባሂሉ ይጽዋዕ። ዳሕሮት መዓልታት ካብ ዝጅመር ክንደይ ገይሩ ኣሎ? ልዕሊ 2000 ዓመት ሓሊፉ ኣሎ። ስቲል ዳሕሮት መዓልታት ንብል ኣለና። እዚ ናይ ዕብራውያን ጸሓፊ ኸኣ እንታይ ይብለና ኣሎ? ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመን ኢሉ። እቲ ኣብ መወዳእታ ዘመን ሓደ ግዜ ተገልጸ። ኣብ መወዳእታ ዘመን ኣብተን ዳሕሮት መዓልታት ጎይታናን መድሓኒናን የሱስ ክርስቶስ እቲ መሲሕ ገንሸል ኮይኑ ከም ተገልጸ፣ ስሌና ኸኣ ከም ተሓርደ፣ ከም ዝሞተ ይነግረና። ሃዋርያ ዮሃንስ ከኣ ኣብ መልእኽቱ ኣብ ቀዳማይ ዮሃንስ ካልኣይ ምዕራፍ ጥቕሲ 18፣ "ደቀየ፣ እዚኣ እታ ዳሕረይቲ ሰዓት እያ" ትብለና። እዚኣ እንታይ እያ? እዛ ናይ ጸጋ ዘመን ዘለናያ ዳሕረይቲ ሰዓት እያ። ኣብዛ ዳሕረይቲ ሰዓት ብዙሕ ነገር እዩ ዝኸውን። ሓደ ካብቲ ዝረኣናዮ የሱስ ክርስቶስ ወዲ ኣምላኽ እቲ መሲሕ መጺኡ እንታይ ዝኾነሉ? መስዋእቲ ዝኾነሉ ምእንቲ ሓጢኣትና። በታ ዳሕረይቲ ሰዓት ቅድሚ 2000 ዓመት እያ ተጀሚራ። በዘን ዳሕሮት መዓልታት ኣምላኽ ሓደ ዝገበሮ ንኣህዛብ ንምድሓን ዝጸውዓሉ ግዜ ከም ዘመልክት ንሓዞ። ኣህዛብ ድማ ነቲ መሲሕ ተቐቢሎም ዝደሓኑሉ ከም ዝኾነ፣ ናብቶም ናቱ መጸ፣ እቶም ናቱ እንታይ ኣይገበርዎን? ኣይተቐበልዎን። ነቶም ተቐበልዎ፣ ናቱ ዘይኮኑ ኣህዛብ፣ ነቶም ተቐበልዎ ግና ውሉድ ኣምላኽ ክኾኑ መሰል ሃቦም። ብባህሪኦም ደቂ ናይቲ ኺዳን ኣይኮኑን። ብባህሪኦም ደቂ ተስፋ ኣይኮኑን። እቶም ደቂ ተስፋ እስራኤል እዮም። እቶም ደቂ ኺዳን እስራኤል እዮም። ኣብቲ መወዳእታ ዘመን ግና እቶም ኣህዛብ ኣብቲ ኺዳን ከም ዝኣተዉ፣ ምድሓን ከም ተቐበሉ፣ ብኣንጻሩ ኸኣ እስራኤል ንወንጌል ልቡ ዘትረረሉ ግዜ እዩ። እስራኤል ልቡ ስለ ዘትረረ ድማ ዝተቐጽዓሉ ግዜ ከም ዝኾነ ቃል ኣምላኽ ይነግረና። ኣብተን ዳሕሮት መዓልታት ኣህዛብ ዝደሓኑሉ፣ ህዝብታት ከኣ እተቐጽዑሉ። ኣህዛብ ዝደሓኑሉ፣ እስራኤል ከኣ እተቐጽዓሉ። ኣህዛብ ዝደሓኑሉ፣ ዝተተኽልሉ፣ እስራኤል ከኣ እተቖርጸሉ ከም ዝኾነ ቃል ኣምላኽ ይነግረና። ኣብ ሮሜ ምዕራፍ 11 ከነንብብ ኢና፣ ካብ ጥቕሲ 7 ጀሚርና። ከነንብቦ ከለና እቲ ቃል እንታይ ይብል? እምበኣርሲ እንታይ ደኣ እዩ? ከመዮ ጽሑፋት፣ እቲ ጽሑፍ፣ ኣዒንቶም ከይርእያ፣ ኣእዛኖም እውን ከይሰምዓስ፣ ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም። ኩላህና እስኪ መንፈስ ምብዕዛዝ ሃቦም ንበል። እስራኤል ሕጂ ምንታይ እዩ ዘሎ? ኣብ መንፈስ ባዕዚዞም ኣለዉ። እቲ መሲሕ መጺኡ ኣብቲ ጥቕኦም ምዉታት እናተንሰ፣ ጥሙያት እናዓንገለ፣ ተኣምራት እናገበረስ እንታይ ኢሎሞ? ኣይመሲሕን ኢኻ፣ ስቐሎ፣ ይሙት። እንታይ ተረኺብዎ እሞ? ኖ ስቐሎ። እንታይ በደል ገይሩ? ምንም በደል ኣይረኸብኩሉን ኢሉ ጲላጦስ። ንሳቶም ግን እንታይ ኢሎም? ስቐሎ፣ ደሙ ኣባናን ኣብ ደቅናን ይኹን ኢሎም። ኣይተቐበልዎን። ነቲ ርእሲ ማእዝን ዝኾነ ጎይታ፣ ነቲ ክቡር እምኒ ንዒቖሞ። ነደቕቲ እንታይ ገይሮሞ? ነደቕቲ እንታይ ገበርዎ እዩ ዝብል? ኣየኖት እዮም እቶም ነደቕቲ? ኣይሁዳውያን፣ ፈሪሳውያንን ጸሓፍትን መምሃራንን ነደቕቲ እዮም። ነደቕቲ ዝነዓቕዎ ይብለና። ነደቕቲ ዘይተቐበልዎ፣ ነደቕቲ ዝነጸግዎ፣ በተን ዳሕሮት መዓልታት ተገልጸ መሲህ ነጺጎሞ፣ እስራኤል ነጺጎሞ። ስለ ዝነጸግዎ ትረት ልቢ በጺሕዎም። እቲ ቃል ኣምላኽ ክነግረና ከሎ እስራኤል እንታይ ይብለና? ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም ይብለና። ቀጺሉ ንብል ንርኣዮ። እቶም ሕሩያት ረኸቡ እሞ እስራኤል ደኣ ነቲ ዝደልዮ ኣይረኸቦን፣ እቶም ዝተረፉ እውን ተረሩ ይብለና። እንታይ ኮይኖም ከዓ ሕጂ ይብለና ኣሎ? ልቦም እንታይ ኮይኑ? ተሪሮም፣ ምቕባል ኣብዮሞ። ጥቕሲ 9 ብዛዕባኦም ክዛረብ ከሎ ዳዊት ከምዚ ኢሉ ተነቢዩ ኣሎ። ዳዊት እውን እቲ መኣዶም መፈንጠራን መድፈናን ንመዐንቀፍን መስጣን ይኹኖም። ከይርእዩ ኣዒንቶም ይጸልምታ፣ እንግድዖም ከኣ ንሓዋሩ ኣጎብጥ ይብል እዩ። እምበኣርሲ እብል ኣለኹ፣ ምእንቲ ክወድቁ እዮም እተዓንቀፉ። ምእንቲ ክወድቁ ድዮም እተዓንቀፉ? ያ ኣይፋሎምን። ምእንቲ ከቕንኦም እባ ደኣ፣ እቲ ምውዳቖም ነህዛብ ምድሓን ኮነሎም። ንሳቶም ወዲቖም፣ ኣህዛብ ከ እንታይ ኮይኖም? ኣብ ዳሕራይ ዘመን ኣህዛብ ተቐቢሎሞ፣ እስራኤል ግን እንታይ ኮይኑ? ተዓንቂፉ። እስራኤል ግን እንታይ ኮይኑ? ወዲቑ። ቀጺልና ጥቕሲ 19 ንርኣዮ ኣብ ሮሜ ምዕራፍ 11። ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨናፍር እተሰብሩ ትብል ትኸውን። ጽቡቕ፣ ንሳቶም ሰኣን ምእማኖም እንታይ ኮኑ? ተሰብሩ። መንፈስ ምብዕዛዝ፣ ምስባር፣ ምትራር ልቢ ንእስራኤል በጺሕዎ። ከምቲ ጨንፈር ካብ ጉንዲ ዝስበር፣ እስራኤል ከኣ ካብ ኪዳን ኣምላኽ እንታይ ኮይኑ? ብሰሪ እቲ ልቡ፣ ትሪ ልቡ ነቲ መሲሕ ስለ ዘይተቐበሎስ እንታይ ኮይኑ እስራኤል? ተሴሩ። ከምቲ ጨንፈር ዝስበር ተሴሩ። ንስኻ ግና ሳላ ዝኣመንካ ደው ኢልካ ኣለኻ። ፍራህ ደኣ እምበር ብልብኻ ኣይትተዓበ ኢሉ ነህዛብ ይዛረቦም። በተን ዳሕሮት መዓልታት ከምቲ ጨንፈር ካብ ጉንዲ ተሰቢሩ ዝፍለ፣ እስራኤል ድማ ብዘይ ምእማኑን ብትሪ ልቡን ካብ ኣምላኽ ተቖሪጹ ተፈልዩ። ነቲ ኣምላኽ ዝለኣኾ ወዲ የሱስ ክርስቶስ ነቲ መሲሕ በተን ዳሕሮት መዓልታት እተገልጸ፣ እስራኤል ስለ ዘይተቐበሎ ካብቲ ናይ ሓድሽ ኪዳን ተስፋ ተፈልዩ ይርከብ ኣሎ። እዚ ትረት ልቢ እስራኤል ድማ ንዘለኣለም ዝነብር ኣይኮነን፣ መወዳእታ ኣለዎ። እዚ ትረት ልቢ ሓደ መዓልቲ እንታይ ክኸውን እዩ? እስራኤል ገጹ ናብ ኣምላኽ ብንስሓ ክመልስ እዩ። ብጣዕሚ ዘገርም እዩ እቲ ታሪኽ ክንሪኦ ከለና። ድሕሪ ምልኣት ኣህዛብ ይብል ቃል ኣምላኽ። ኩላህና እስኪ ምልኣት ኣህዛብ ንብል። ምልኣት ኣህዛብ ኣብ ምዝዛም እተን ዳሕሮት መዓልታት እስራኤል ናብ ኣምላኹ ብንስሓ ክምለስ ከም ዝኾነ ቃል ኣምላኽ ይነግረና። ኣብ ሮሜ ምዕራፍ 11 እቲ ሒዝናዮ ዘለና ካብ ጥቕሲ 25፣ ካብ ጥቕሲ 26 እንተ ደኣ ተመልኪትናዮ፣ ከምቲ ጽሑፍ፣ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ክርሕቕ እዩ። ሓጢኣቶም ምስ ኣርሓቕኩ፣ ኪዳነይ ምሳታቶም እዚ ክኸውን እዩ ዝብሎ፣ ብዘሎ እስራኤል ክድሕን እዩ። ብዘሎ እስራኤል እንታይ ክኸውን እዩ? እቲ ተረፍ እስራኤል ኣብቲ መወዳእታ ግዜ ክድሕን ምዃኑ ቃል ኣምላኽ ይነግረና ኣሎ። ከመይ ኢሎም ከም ዝድሕኑ ግዜ የብልናን ኩሉ ክነግረኩም። ኣብ ራእይ ዮሃንስ ድሕሪ እቲ፣ ኣብቲ ናይ መከራ ዘመን እተን 7 ዓመት እቲ ርእሱ ኣምላኽ እየ ኢሉ ዝመጽእ ሰብኣይ ዓመጻ ሓሳዊ መሲሕ ምስ መጸ፣ ኣነ ኣምላኽ እየ ኢሉ ኣብቲ ቅዱስ ስፍራ ተረኺቡ፣ ከምቲ ኣብ ተሰሎንቄ፣ ካልኣይ ተሰሎንቄ ካልኣይ ምዕራፍ፣ ኣብ ቅዱስ ስፍራ ስገዱለይ ከም ዝብል እሞ፣ እቶም መጀመርያ ዝቃወምዎ እስራኤላውያን ከም ዝኾኑ ኢና ንርኢ። ምኽንያቱ እታ ቤት መቕደስ ክትስራሕ እያ፣ መዓስ ከም ትስራሕ ኣይንፈልጥን፣ ንጽበያ ኣለና። ምስ ተተኽለት፣ ምስ ተሰርሐት፣ መስዋእቲ ክስውኡ ክጅምሩ እዮም እስራኤላውያን። እስራኤላውያን ክስውኡ ምስ ጀመሩ፣ እቲ ሓሳዊ መሲሕ ብምቅብጣርን ብዘስድዕ ዘረባን ብልዙብ ኣፍን እናገበረ እናቃባጸረ፣ እታ መንግስቲ ምስ ሓዛ፣ ኣብ እስራኤል እውን ኣብቲ ቅድስተ ቅዱስ ዝበሃል ቦታ ተረኺቡ፣ ብጀካይ ልዑል የለን፣ ልዕለይ ልዑል የለን፣ ኣነ እቲ ልዑል ኢሉ ክዕበ ምዃኑ እቲ ቃል ኣምላኽ ይነግረና። ምስ ተዓበየ፣ እስራኤላውያን ንያህወ ናይ እስራኤል ኣምላኽ እግዚኣብሔር መስዋእቲ ምግባር ጀሚሮም ኣለዉ። ድሕሪኡ እሳቶም እንታይ ይብሉ? ኣነ፣ ስማዕ እስራኤል፣ እግዚኣብሔር ኣምላኽካ ሓደ ኣምላኽ እዩ። ንዕኡ ድማ ተገዛእ። ኣሜን። ብኹሉ ሓይልኻ፣ ብኹሉ ሓሳብካ፣ ብምሉእ ልብኻ፣ ብኹሉ ተገዛእ እዩ ዝብል። ንስኻ መን ኢኻ? ሓደ እዩ ኣምላኽ፣ ያህወ እግዚኣብሔር። ሃሌሉያ። ኣሜን። ሓላል ያህወ። ኣሜን። እቲ ኣምላኽ እግዚኣብሔር ንሱ ይወደስ፣ ንሱ ኣምላኽ እዩ ክብልዎ እዮም። ኣሜን። ንሱ ኸዓ ቁጥዓ ክመልኦ እዩ። ልዕሌኻ ኣሎ ዝበሃል ክሰምዕ ኣይደልን እዩ። ልዕሌኻ ኣሎ እንተተባሂሉ ምቕታል ጥራይ እዩ። ስለዚ ኩሎም እናቐንጸለ ደሞም ከፍስሶም፣ ምስ መስዋእቶም ክሓዋውሶ ከም ዝኾነ፣ ከጥፍኦም ከም ዝጽዕር ኣብ ራእይ ዮሃንስ ክነግረና ከሎ፣ እታ ሰበይቲ እቲ ገበል ከጥፍኣ ክውሕጣ ምስ መጸ፣ ነታ ሰበይቲ እቲ ገበል ክውሕጣ ኢሉ ደድሕሪኣ ምስ ጎየየ፣ እናሃደመት ምስ ከደት ካብ ኣፉ ውሕጅ ከም ዘፍሰሰ፣ መከራ ከም ዝለኣኸላ እሞ፣ ኣምላኽ ግና ረድኣ ይብለና። እታ መሬት ተኸፊታስ ነቲ ውሕጅ እንታይ ገበረቶ? ወሓጠቶ ይብል። እቲ ገበል ግን ምጉያይ ደድሕሪኣ ኣይገደፈን። እግዚኣብሔር ግና ከም ዝቖለባ እሞ ከም ዝሰወራ፣ 3 ዓመትን ፈረቓን ባዕሉ እናመገበ፣ ባዕሉ እናመሃረ እግዚኣብሔር ከም ዝሰወራ። እታ ሰበይቲ እቲኣ እስራኤል እያ። እታ ሰበይቲ እቲኣ እስራኤል ምዃና ውላድ ከም ዝወለደት እሞ፣ እቲ ውሉዳ እተወልደ ህፃን ንሰማይ ከም ተቖልበ ይነግረና ቅድም ራእይ ዮሃንስ። ጎይታናን መድሓኒናን የሱስ ክርስቶስ ካብ እስራኤል እዩ፣ ካብ ኣይሁድ እዩ። ንላዕሊ ኸዓ ተቖሊቡ ከም ዝዓረገን ከም ዝኸደን ከኣ ቃል ኣምላኽ ይነግረና እዩ። ምስ ተቖልበ ግን ኣብቲ ዳሕራይ ግዜ ነታ ሰበይቲ ከጥፍኣ ከም ዝጽዕር ክነግረና ከሎ፣ እስራኤል ኣብቲ ናይ ሸውዓተ ናይ መከራ ዘመን፣ እተን 3 ዓመትን ፈረቓን፣ እተን ዳሕረዎት መዓልታት፣ እተን 3 ዓመትን ፈረቓን ኣዝዩ ከም ዝጸቦም፣ ኣዝዩ ከም ዝጨንቆም፣ ኣብ ሰማይ ትነብር ኣቦና ዝብል እቲ ጸሎት ክንጽሊ ከለና፣ ናይ ዕለት እንጌራና ሎሚ ሃበና ዝበሃል ጸሎት ሽዑ እዮም ክጽልይዎ ጽቡቕ ገይሮም ማለት እዩ። ሕጂ ንጽልዮ ኢና እሞ ኣብ ገዛና መሶብና እንጀራ ከለና ኢና ናይ ዕለት እንጀራ ሃበና ኣይንበል ማለት ኣይኮነን፣ ክንብሎ ኢና። ከምኡ ስለ ዘሎ ተጻሒፉ ዘሎ። ግን ኣብቲ እዋንቲ ናይ ዕለት እንጀራና ሎሚ ሃበና ክብሉ ከለዉ ሲ ብጥሜት ከይሽምቱ፣ ከይዕድጉ፣ ከይገዝኡ፣ 666 ማሕተም ናይቲ ሓሳዊ መሲህ ምቕባል ስለ ዝኣበዩ፣ ዝዕደግ የብሎምን፣ ገንዘብ የብሎምን፣ ኩሉ ስለ ዝጸብብ፣ ምብላዕ፣ ዝስተ ዝብላዕ ስለ ዝስእኑ፣ ናይ ዕለት እንጌራና ሎሚ እባ ሃበና ኢሎም ክልምኑ ምዃኖም ኢና እንርኢ ማለት እዩ። ስለዚ ደቂ እስራኤል ሕጂ ትረት ልቢ በጺሕዎም ኣሎ። መንፈስ ብምዕዛዝ ወሪድዎም ኣሎ። ከም ዝቑረጽ ጨንፈር ድማ ካብቲ ጉንዲ ናይ ኪዳን ተቖሪጾም ኣለዉ። ግን ከምዚ ቃል ኣምላኽ ኢሉና ዘሎ ኣብ ጥቕሲ 26፣ እቲ ተበጃዊ ካብ ጽዮን ክመጽእ እዩ፣ ጎይታናን መድሓኒናን የሱስ ክርስቶስ ግና ንሓጢኣቶም ከም ዘርሕቕ፣ ኪዳን ምስኦም ከም ዝገብር፣ ንብዘሎ እስራኤል ከኣ ከም ዘድሕኖ፣ ነቲ ዝኣመነ ከም ዘድሕኖ እስራኤል ይነግረና ኣሎ። እዚ ትንቢት እዚ ምድሓን ህዝቢ እስራኤል ብሃዋርያ ጳውሎስ እተነግረ፣ ኣብ መወዳእታ ናይተን ዳሕሮት መዓልታት፣ ማለት ድሕሪ ምቑላፍ ቤተ ክርስቲያን ከም ዝፍጸም ቃል ኣምላኽ ይነግረና። ኣብ ሮሜ ምዕራፍ 11 ጥቕሲ 25፣ ኣሕዋተየ፣ ብርእስኹም ብልህታት ዝኾንኩም ምእንቲ ከይመስለኩምሲ፣ ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ክበጽሖም እዩ። እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። ኣሕዋተየ፣ ብርእስኹም ብልህታት ዝኾንኩም ምእንቲ ከይመስለኩም፣ ምልኣት ኣህዛብ ትብል ቃል ኣላ። ምልኣት ኣህዛብ፣ እቶም ዝድሕኑ ኣህዛብ ተጸብጺቦም ተቖጺሮም ጎይታ ንኹሎም ምስ ኣከቦም፣ እታ ግዜ ምስ ኣኸለት፣ እታ ናይ ምድሓን፣ እታ ጎይታ የሱስ መጺኡ ነታ ቤተ ክርስቲያን እንታይ ዝገብራ ማለት እዩ? ኣኺሉ መርዓቱ ሓፍ ኣቢሉ ብመንፈስ ቅዱስ ተቖሊባ ናብ መርዓዊኣ ክትከይድ ከላ፣ ምልኣተ ኣህዛብ ሽዑ እዩ። ምልኣተ ኣህዛብ ምስ ኮነ፣ ኩሎም እቶም ክድሕኑ ዝበሎም እግዚኣብሔር ብወዱ ብየሱስ ክርስቶስ ምስ ኣድሓነ፣ ምስ ኣከቦም፣ ኣቤት፣ እንቋዕ ካብኦም ኮና። እቶም ዝእከቡ ምስ ኣከቦም፣ ድሕሪኡ ተራ ናይ እስራኤል ክኸውን እዩ ማለት እዩ። ድሕሪኡ ንደቂ እስራኤል ክሳዕ ሽዑ ግና ትረት ልቢ ክበጽሖም እዩ ማለት እዩ። ስለዚ ከምዚ ኮይኑ ንሪኦ። ስለዚ ኣብተን ዳሕሮት መዓልታት እቲ መሲሕ ሓደ እንታይ ኢልና ኣለና? ከም ዝመጽእ ክልተ ምጽኣት ኣብ ዳሕሮት መዓልታት ናይቲ መሲሕ ተዛሪብና ኣለና። እታ ካልኣይቲ ኣይተዛረብናላን ኣለና። እታ ቀዳመይቲ ከም ባርያ ኮይኑ ከም ገንሸል ከም ዝመጽእ፣ ኣብተን ዳሕሮት መዓልታት ኣህዛብ እንታይ ከም ዝኾኑ፣ ኣብ ኪዳን ከም ዝጽንበሩ፣ ኣብቲ ናይ ምድሓን ከም ዝመጹ፣ ንጎይታ ከም ዝቕበሉ፣ እቶም ናቱ ከም ዝነጽግዎ፣ እቶም ዘይናቱ ግና ከም ዝቕበልዎ እሞ ውሉድ ኣምላኽ ከም ዝኾኑ ንዓና እተዋህበ ተስፋ ኣብተን ዳሕሮት መዓልታት ከም ዝኸውን ንርኢ። ኣብተን ዳሕሮት መዓልታት ንእስራኤል ናይ ምብዕዛዝ መንፈስ ከም ዝመጾ፣ ትረት ልቢ ከም ዘጋጥሞ፣ ከም ጨንፈር ከም ዝቑረጽ ተቖሪጹ ካብቲ ኪዳን ከም ዝወድቕ ይነግረና። ካልእ ኣብተን ዳሕሮት መዓልታት ዝኸውን ክነግረና ከሎ ሕጂ ሃዋርያ ጴጥሮስ እቲ ናይ ዮኤል ትንቢት ክጠቅስ ከሎ በተን ዳሕሮት መዓልታት ክኸውን ኢሉ፣ ካልእ ዝኸውን ድማ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ እንታይ ክገብር እየ? ከፍስስ እየ። ኣብተን ዳሕሮት መዓልታት ከኣ መንፈስ እግዚኣብሔር ቀደም ኣብ ውስናት ሰባት ዝኸውን ዝነበረ፣ ሕጂ ግን ኣብ ልዕሊ ክንደይ፣ ኣብ ልዕሊ ምንታይ ኢልዎ? ኣብ ስጋ ዝለበሰ ዘበለ ኩሉ፣ ጾታ ከይፈለየ፣ ሰብኣይ ይኹን ሰበይቲ፣ ዕድመ ከይፈለየ፣ ሽማግለ ይኹን ኣረጊት ይኹን ኩሉ፣ ጎበዝ ይኹን ጎርዞ ይኹን ኩሉ ዓሌት፣ ኩሉ ቋንቋ፣ ኩሉ ዕድመ ዘሎ ናይ እግዚኣብሔር መንፈስ ብዘይ ደረት ኣብ ኩሉ ከም ዝፈስስ፣ ኣብ እስራኤል ጥራይ ዝፈስስ ነይሩ። ኣብ እስራኤል ከኣ ኣብ ተወሰኑ እግዚኣብሔር ዝሓረዮም ሰባት፣ ግለሰባት፣ ነቢያት ዝኾኑ ዝለኣኾም፣ ንምምራሕ ዝጸውዖም፣ ካህናት ዝኾኑ ፍሉያት ሰባት ጥራይ መንፈስ እግዚኣብሔር ይወርዶም ከም ዝነበረ፣ ወሪድዎም ከኣ ገዲፍዎም ደሓር ይኸይድ ከም ዝነበረ ኢና ንርኢ። ኣብ ዳሕራይ ግዜ ግን ሕጂ ከምዚ ዮኤል ዝተነበየ ግና ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ እንታይ ክገብር እየ? ከፍስስ እየ ከም ዝበለ፣ መንፈስ እግዚኣብሔር ኣብ ልዕሊ ኩሉ ስጋ ፈሲሱ እዩ። እዚ ትንቢት እዚ ተፈጺሙ እዩ። ኣሜን። መንፈስ እግዚኣብሔር ኣብ ልዕሊ ኩሉ ስጋ ፈሲሱ እዩ እስኪ በሉ። መንፈስ እግዚኣብሔር ኣብ ልዕሊ ኩሉ ስጋ ፈሲሱ። ኣብ ልዕለይ ከኣ ፈሲሱ እዩ በሉ። ኣብ ልዕለይ ከኣ ፈሲሱ። ኣምላኽ ይመስገን። ኣሜን። ስለዚ ኣብ ልዕሊ ኩሉ ግዜ ኣብቲ በዓል 50 መጀመርያ ኣብ ሃዋርያት ዝፈሰሰ መንፈስ ቅዱስ ክሳዕ ሕጂ ብቐጻልነት ዝፈስስ ዘሎ፣ ክሳዕ ካልኣይ ምጽኣት ጎይታናን መድሓኒናን የሱስ ክርስቶስ ድማ እናቐጸለ ዝፈስስ እዩ። መንፈስ ቅዱስ ብቐጻልነት ሕጂ ኣብ ልዕሊ ኩሉ ኣማኒ ይወርድ ኣሎ። ኣብ ቲቶስ ምዕራፍ 3 ካብ ጥቕሲ 5 ጀሚርና ከነንብብ ከለና፣ ንሱ ብምሕረቱ ብምሕጻብ ሓድሽ ልደት ብምሕዳስ መንፈስ ቅዱስ እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን፣ ብመድሓኒና የሱስ ክርስቶስ ገይሩ፣ ኣብታ መወዳእታ ዘላ ሓረግ ኣንብብዋ። ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። ከነንብባ ኢና እናንበብኩማ። ኣብ ቲቶስ እየ ዘንብብ ዘለኹ፣ ሳልሳይ ምዕራፍ ጥቕሲ 5 ጀሚረ ስጋዕ ጥቕሲ 7። ኣብ መወዳእታ ኣብ ጥቕሲ 7 ንኺድ። ብጸጋ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ። ሃሌሉያ። ኣሜን። መንፈስ ቅዱስ ሕጂ እውን ይፈስስ ኣሎ ማለት እዩ። ኣሜን። ኣብ በዓል 50 ምስ ተለቀ ሕጂ ኣየቋረጸን ይፈስስ ኣሎ። ኣሜን። ኣብ ልዕሊ ዝኣምን ዘበለ። ኣሜን። ስለዚ መንፈስ ቅዱስ ክፈስስ ከሎ ዝገብሮ መንፈስ ቅዱስ ሓይሊ እታ ትመጽእ ዓለም የጥዕመና። እስኪ ከምኡ በሉ። ሓይሊ እታ ትመጽእ ዓለም የጥዕመና። ኣብዚ ከለና we have a taste, sample ናይ መንግስተ ሰማይ። ጥዕመያ ማለት እዩ። ሃሌሉያ። ኣሜን። ሳምፕል ናይ መንግስተ ሰማይ። ሓደ ግዜ ኣብ ሓደ ስራሕ ክሰርሕ ከለኹ ናይ ቤተሰብ ቢዝነስ ማኔጅ ይገብር ነይረ። ሕጂ እንታይ ንገብር ነርና ኣብቲ ቢዝነስ? እዚ ኣይስክሪም ኢና ንሸይጥ፣ ዮጎርት፣ ገለ። ሕጂ እንታይ ንገብር? ሓድሽ ፍሌቨር መጽእ፣ ሓድሽ ዓይነት ጣዕሚ ዘለዎ መጽእ። ንኣሽቱ ኩባያታት ጌርና፣ "ሰር፣ እዚኣ ሳምፕል ኣላ፣ ክትጥዕማ ዶ ትደሊ?" ንብል፣ ነጥዕሞም። ደሓር ምስ ጠዓምዋ ኣይትሰዶምን እያ። "በል ዓባይ ኩባያ ጌርካ ሃበኒ" ይብሉኻ። ደሓር ዓባይ ኩባያ ጌርካ ትሰርሕ። እታ ሳምፕል ሲ፣ እታ ሳምፕል ትቦም እሞ ምስ ጠዓምዋ፣ "ኦ፣ በል ሃበኒ" ይብሉኻ። እንተዘይጠዓመቶም ከኣ፣ "ና፣ ና፣ ና፣ ኣው ፓስ፣ ኣው ፓስ" ይብሉ። "ሓልፋ ኣለኹ፣ ግደፋ፣ ግደፋ" ይብሉኻ። ሳምፕል፣ ሳምፕል ናይ መንግስተ ሰማይ። ሳምፕል ኣብቲ ህላውነት ኣምላኽ ሲ ምስ ኣተኻ እንታይ ከም ትኾን ሲ፣ ሳምፕል፣ ጣዕሚ፣ ምጥዓም፣ መጥዓሚ። እግዚኣብሔር ብመንፈሱ ገይሩስ ንዓናስ እንታይ ገይሩና እዩ? ናይ መንግስተ ሰማይ ጣዕሚ ጥዒምና ኢና። ኣነ ጥዒመ ኣለኹ። ኣሜን። ጥዒምኩም ዶ ኣይጠዓምኩም? ከምኣ ዝብለና፣ ሓይሊ እታ ትመጽእ ዘላ ዓለም ዝጠዓሙ እንዲ ዝብለና። ብመንፈስ ቅዱስ ሲ ሓይሊ እታ ትመጽእ ዓለም እንታይ ዝኾኑ? ዝጠዓሙ። እቲ ሙት ዝነበረ መንፈስካስ እንታይ ኮይኑ? ብመንፈስ ቅዱስ ህያው። እንሆ እቲ ብሉይ ሓሊፉ፣ ሕጂ ኸኣ እንታይ ኮይኑ? ኩሉ እቶም ብክርስቶስ የሱስ ዘለዉ፣ እቲ ኩሉ እቲ ብሉይ ሓሊፉ፣ ሕጂ እንታይ እዮም? ሓደሽቲ ፍጥረት እዮም። ኣሜን። ናይ ሰማይ ናይ መንግስቲ ኣምላኽ ጣዕሚ ጥዒምና፣ ብመንፈስ ቅዱስ ጥዒምና ኣሎና። ኣሜን ዶ? ኣሜን። ካልእ በተን ዳሕሮት መዓልታት ዝኸውን ሓይሊ እታ ትመጽእ ዓለም ምጥዓም ጥራይ ዘይኮነ፣ ካልእ ተማቐልቲ ባህሪ ኣምላኽ ኢና። ተማቐልቲ ባህሪ ኣምላኽ እስኪ በሉ። ተማቐልቲ ባህሪ ኣምላኽ። ሕጂ እታ ባህሪ ትብል ፎሲስ እያ በቲ ናይ ግሪኽ። ፎሲስ ማለት ከኣ ኔቸር እያ ትትርጎም። ንሕና ባህሪ ክንብል ከለና እንታይ ኢና ንብል? ጠባይ። ጠባይ። ኣብ ጠባይ ገጽና ኢና ንጥውያ። ኣብ ጠባይ። ሕጂ ተማቐልቲ ባህሪ ኣምላኽ ክብለና ከሎ፣ ተማቐልቲ ኔቸር ናይ ኣምላኽ። ኣምላኽ ካብ መንነቱ መቒሉስ ንዓና ምስ ኣመና ካብ መንነቱ መቒሉ ሂቡና ኣሎ። መንፈስ ቅዱስ እቲ ኣምላኽ ኣባና ሓዲሩ ኣሎ። ኣሜን ዶ ክሰምዕ? ኣሜን። እንታይ ደኣ ተደናገርኩም ትመስሉ? ኣንብቡ እሞ ካልኣይ ጴጥሮስ ቀዳማይ ምዕራፍ ኣንብብዎ። ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ንጎይታ ምስ ተቐበልካ እንታይ ኢኻ ትኸውን? ኣነ ተማቓሊ እቲ ባህሪ ኣምላኽ፣ ኔቸር ናይ ኣምላኽ ኣነ ተማቓሊ ኮይነ። ኣሜን። ኣምላኽ ኣባይ ኣሎ። ኣሜን። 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 ካልእ ከኣ እንታይ ኢሉና ኣሎ መስለኩም? ኣብቲ ጽሑፍ ክንርኢ ከለና ብመንፈስ ቅዱስ ንረኽቦ ዘርኢ ኣምላኽ ከኣ ኣባና ኣሎ። ዘርኢ ኣምላኽ ኣለና ብለና። ዘርኢ ኣምላኽ እንታይ እዩ? DNA ንብሎ ማለት እዩ። በዚ ናይ ሎሚ ዘራርባ DNA ናይ ኣምላኽ ኣሎኒ። ኣሜን። DNA መን እዩ ኣቦኻ ኢሎም ክምርምሩኻ ከለዉ፣ ኣቦኻ እንተዘይኣመኑኻ፣ ብጽሑፍ ብሰርቲፊኬት እንተዘይኣመኑኻ፣ ኣቦኻ ኣዴኻ እንታይ ይብሉኻ? DNA ይብሉኻ። እንታይ ማለት እዩ? ደም ኣምጽእ። ደምካ ራኸብ ተኾይኑ፣ ወላዲኻ እንተኾይኑ፣ ኣነ ኸኣ ሕጂ መንፈሳዊ ምርመራ እንተዝግበርሲ፣ DNA ናይ ኣምላኽ፣ ዘርኢ ናይ ኣምላኽ ኣለኒ። ሪኦምሲ ኣቦኻ ኣምላኽ እዩ ይብሉኒ ማለት እዩ። ብላባራቶሪ ዝምርመር ተዝኸውን ማለት እዩ፣ ክርድኣና። ስለዚ ዘርኢ ኣምላኽ ኣባይ ኣሎ። DNA ናይ ኣምላኽ ኣባይ ኣሎ። ኔቸር፣ ባህሪ ናይ ኣምላኽ ኣባይ ኣሎ። ብመንፈስ ቅዱስ ኣባና ኣብ ኣመንቲ ዘርኢ ኣምላኽ ይሓድር። እቲ ዘገርም ከኣ ክነግረኩም፣ ሰላም ኣምላኽ። ኣሜን። እታ ኣብ መንግስተ ሰማይ መስፍን ሰላም ምስ ነገሰ ኣብቲ ናይ ሚሌኒየም ናይ 1000 ዓመት መንግስቲ ፍጹም ሰላም ክኸውን እንዲና ንብል። ከምኡ እንዲ ዝብለና እቲ ቃል ኣምላኽ፣ ንሱ መስፍን ሰላም ኣብ እስራኤል ምስ ነገሰ፣ እቲ ግዝኣቱ ኣብዚ ናይ 1000 ዓመት ምስ ገበረሲ ፍጹም ሰላም ክኸውን እዩ። እቲ ሰላሙ ክነግረና ከሎ እንታይ ኢለና መስለኩም? ቆልዓሲ ኢዱ ኣብ ናይ ተመን እንታይ ክገብር እዩ? ጉድጓድ ክሰድድ እዩ እሞ ኣይክጎድኦን እዩ። ብዕራይሲ፣ ኣንበሳስ ከም ብዕራይ እንታይ ክበልዕ እዩ? ስጋ ምብላዕ ክሓድጎ እዩ። ብዕራይን ኣንበሳን ሰብ ሓንሳእ ክኸዱ እዮም። ንእሽተይ ወዲ ኸኣ ክጓስዮም እዩ፣ ኣይጎድእዎን እዮም። ሓያል ሰብ ኣየድልዮምን እዩ። እዙዛት እዮም ክኾኑ እቶም እንስሳታት። ኣሜን። ኣንበሳን ማሕስእንሲ ብሓንሳእ ክኾኑ እዮም። እቲ ፒስ፣ እቲ ሰላም ናይ ኣምላኽ ድሓር ዝኸውን እዩ። እቲ መስፍን ሰላም ምስ መጸሲ ኩሉ እቲ ዕግርግርን ህውከትን ብሓጢኣት ዝመጸ ተጸሪጉ ክኸይድ እዩ። ፍጹም ዝኾነ ትራንኩሊቲ፣ ፍጹም ዝኾነ ሰላም ክኸውን እዩ። ሕጂ ክነግረኩም፣ መንፈስ ቅዱስ ኣባና ኣብ ኣመንቲ ምስ ሓደረኻ ሰላም ኣምላኽ ብመንፈስ ቅዱስ ገይሩ ኣብ ልቢ ኣመንቲ ይገዝእ። ሰላም ኣምላኽ ኣብ ልብና ይገዝእ። ሰላም ኣምላኽ ኣብ ውሽጥና ብመንፈስ ቅዱስ ይገዝእ ኣሎ። ሰላም ዘይብልካ እንድሕር ኮንካ፣ ዕግርግር ይብለካ እንድሕር ኣሎ፣ ሕጂ ንመንፈስ ቅዱስ ሰላም ናይ ኣምላኽ ውሽጥኻ ክገዝኦ ድለዮ። ብመንፈስ ቅዱስ ምስ ተመላእካ ሓደ ካብቲ ዝገብሮ ሰላም ኣምላኽ ንልብኻ ብመንፈስ ቅዱስ እንታይ ይገብሮ? ይገዝኦ። ኩነታት ኩሉ ከም ደለዮ ኮይኑ ከሎስ እቲ ውሽጥኻ ግን ርግእ ዝበለ፣ ዕርፍ ዝበለ። ሓደ ግዜ ንሰኣልትሲ እንታይ ኢልዎም? ሰላም እስኪ ሰኣልዋ ኢልዎም። እስኪ ሰላም ብምንታይ ምገለጽካያ? ወይ ብህዱእ ባሕሪ፣ ወይ ብገለ ሳዕሪ ዝበዝሖ ፊዮሪ ገለ ጌርካ፣ ዝተፈላለየ ዓይነት። ሕጂስ ውድድር ገይሮም ማለት እዩ ሰላም ክገልጹ። ድሓር ሓደሲ ማዕበል ገይሩስ ኣብታ ላዕሊ ኸዓ ዑፍ ኣብ ሓንቲ ኦም ኮይናሲ ንፋስ እናነፈሰሲ ጩቕ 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 እናበለት ከላ እናዘመረት የርኢ። ንኹሉ ስእሊ ምስ ኣሕለፉ፣ ምስ ተቐበሉ፣ ነዛ ናይ ሰብኣይ እዚ ናይ ሰላም ትርጉም እትገልጽ እዚኣ እያ ኢሎም እታ ስእሉ ቀዳመይቲ ወፅያ። ኩሉ ማዕበል ከሎስ እቲ ማዕበል ኣብ ከባቢኣ ከሎስ ዘይተቆፅሮ ነቲ ማዕበል ስቕ ኢላ ስትዝምር ኣብቲ ኦም ኮይና። ስለዚ ሰላም ናይ ብሓቅስ እንታይ እዩ እንተ ደኣ ኢልና፣ ናይ ደገ ኣይኮነን፣ ሰላም ናይ ውሽጢ እዩ። ኣሜን። እቲ ደገ ብዙሕ ነገራት ክኸውን ይኽእል እዩ። ዘይነቓነቕ ሰላም ግን ኣብ ውሽጥኻ ናይ ኣምላኽ ሰላም ይኣቱ። ኣሜን። ስለዚ መንፈስ ቅዱስ ኣባና ክፈስስ ከሎ እንታይ ሒዙልና መፅዩ? ሰላም ኣምላኽ ኣብ ልብና ክገዝእ ሒዙልና መፅዩ።